እምበኣር ሎማዓንቲ እንቋዕ ደኣ እግዚኣብሔር ኣምላኽ ኣውፅኣኒ ካብ መዓት ካብ ሞት እምበር ናይ ሎማዓንቲ መኪና ኣብ ማእከል መገዲ ጠጠው ኢላትኒ። ዋላ እቲ ሃዛርድ ምግባር ከማን ክሳብ ዝጠፍኣኒ ኮይነ ብጣዕሚ ተበሳጭየ። ኣብ መጨረሻ ግን ሓደ መንእሰይ እዩ፣ ንእሽቶ መንእሰይ ኣብታ ጥቓ እንዳ ኣውቶቡስ ጠጠው መበሊ ኣብኣ ጸኒሑ መጺኡ፣ ደፊኡ ሓጊዙኒ። ኣብ ኩርናዕ ጌርና ሽዑ ነዞም ዝጎትቶ ትራክ ጸዊዐ ሰዓትን ፈረቓን ኣጸቢዮምኒ። ድሕሪኡ መጺኡ በል ነዚኣስ 200 ኢኻ ኢሉኒ ንሱ። 200? እወ። ኣታ በጃኻ ኢለካ። ወሰዳ ደሓን ኢለዮ፣ ወሲደ እንዳ መሓርና፣ እዚ ጎቲትና ኣምጺናያ፣ ርእይዋ። በዳ! ንዓሞ፣ ንዓ ርእየካ። ኦኬ፣ በል፣ እዛ መኪና እዚኣ ተስፋ ዘለዋ ኣይኮነትን። ትዕረ ኣይኮነትን። ዋ! እንታይ ትብል ኣታ? ያ፣ ኩሉ ቸክ ገይረያ። ኢንጂን ተባላሽዩ ኣሎ፣ ትራንስሚሽን ተባላሽዩ ኣሎ። ብዘይካ ጎማን ባትሪን ኣልተርኔተርን ሓድሽ ነገር የብላን። ዋ፣ ኣታ በጃ መልሰሉ። ዋ። ኖ። ምንም፣ ምንም ተስፋ ዘለዋ ኣይኮነትን። ኣነ ደኣ 200 300 ገለ ኣውፂኣትለይሲ ከተዕርየለይ ትኽእል ናባኻ ጎይተ ኣምፂአ። ና፣ ና። ኣይከኣልን እዩ። ብ200 ትገላገል ነይራ ተትኸውን ምነገርኩኻ። እዚ ግን እንተወሓደ 5 6000 ክውዳልካ እዩ። ቧ! እታ መኪና ንርእሳ ካብ 800 ንላዕሊ ትበፅን እያ፣ ዋላ እንተ ኸደት ከላ። ሕጂ እሞ ኸዓ ተባላሽያ። እዚኣ ብ200 300 ዝወስደልካ ተረኺብካ ኣታ ተኾንካ እታ መሓረና፣ እታ ተስፋ ተቑርፀና እታ። ና፣ እዚኣ ትኸውን ኣይኮነትን። እንተደሊኻ መኪና ምግዛእ ይሕሸካ እምበር፣ ከም ሓወይ መጠን እዚኣ ገንዘብ ከተጥፍኣላ ኣይደልን እየ። እንታይ ይግበር? ካብ ኣድጊ ምሟታስ ካብ ምሟታስ ምጉዳታ ኣይግበር። እሞ እዚኣ ተስፋ የብላን ኢልካ? እዚኣ የብላን። ንክልተ መዓልቲ ክንበካ ኢና፣ ፓርኪንግ ብዙሕ ስለ ዘይብልና። ግን ድሕሪ ክልተ መዓልቲ መጺእኻ ተደይ ወሲድካ 30 ቅርሺ ክነኽፍለካ ኢና ማለት እዩ። 30 ቅርሺ ንምንታይ ኣንታ? ስቶሬጅ። ምኽንያቱ ቦታ የብላን እንዳበልካ 30 ቅርሺ? እሞ ቦታ እንዲ ሕጂ ደኣ ስራሕ ደኣ ክኸይድ ደልየ ደኣ እንታይ ገለ ነገር ትወሓስ ማኪና የብልካ? ወል፣ ኣታ ሓደ ነይሩ ካስተመርና ክሸይጥ የብል ነይሩ መኪና። ብዙሕ ኣይረኣኽዋን፣ ኣይዘወርክዋን እውን ኣይፈተሽክዋን። ርኸቦ፣ ኣብዚ ኣላ እታ መኪና። ያ። እሞ ደይ ትዛረበለይ ዳ? ደሓን ሓዳሽ መኪና ገለመለ ገዝእ እብል ነይሩ። ምናልባት ከምቲ ናትካ ጸገም ዘለዋ ክትኸውን ትኽእል። ኣርእያ፣ ሽዑ ትፈርዳ። ኣነ እሞ ናበይ ይፈልጥ? ደይ ናባኻ መጺአ እየ ዘርእያ። ኖ፣ ንሕና ስካን ክንገብረልካ ንኽእል ኢና። እቲ ዘለዋ ጉድለትን ሽግርን ክንነግረካ ንኽእል ኢና። ግን ቅድም ክትዝውራ ኣለካ ንስኻ። ክትፈትዋ ኣለካ። እሺ፣ እታ መኪና እሞ ከመይ ኣላ? ፈቲኻያ ዶ? ካብቲኣ ትሓይሽ፣ ኣጸቢቓ ትሓይሽ። ካልእ ትረፍ፣ ንስራሕ ትወስደኒ፣ ካብ ስራሕ ትመልሰኒ ኢለ እየ ኣነ ገሚተ። ወይ ኣይለመድኳን፣ ወይም ድማ ብዙሕ ክስታይ ኣይኮነትን። ከም ዓቕምና እያ። ትዋጋስ ከም ዓቕምና እያ፣ ከምቲ ዝነገርኩኺ። ስለዚ ከም ዓቕምና እሞ እፈልጥ ኣለኹ። ከምታ ናይ ቅድም ኣብ ዝኸድካዮ ጠጠው ተብለካ እንተ ደኣ ኮይናሲ፣ ከይፈለጥካ ከይረጋገጽካ፣ ኣትሊስት ሲ ሕድስ ዝበለት ገለ ክኸውን ኣሎ እምበር፣ ካብ ሰብ ናብ ሰብ ደኣ ተገዚእካ፣ መሊሳ ድማ the same thing ክትገብረካ እኮ እያ እዚኣ ድማ። ንሱ ጽቡቕ ኣሎ፣ እንታይ? እንታይ ሓድሽ መኪና ንውፅእ ኢለካ ኣነ ካብ ቅድሙ። ሓድሽ ደኣ እሞ ቀዳማይ ነገር፣ ብኮቪድ ምክንያት ካብ ስራሕ ወፅየ፣ እቲ ትሕዝቶና ይኹን እቲ ክሬዲት ይኹን የብለይን። ኮሳይን ዝገብረልና ሰብ ድማ እተን ዝበልኩኻ ኸ ክንደይ ሰብ ጸብጺበልካ ምሽ? እወ፣ ጸብጺበለይ። ክንደይ ኣዕሩኽትኻ ምሽ ኣለዉ ምሽ? ኩሎም፣ ኩሎም ከዓኒ እፈልጥዮም፣ ናተይ ኩነታት እፈልጥዮም እየ። ንኹሎም ደዊለሎም፣ ዋላ ሓደ ኮሳይን ክንገብረልካ ኣይንኽእልን ኢና ኢሎም። ቧ፣ ሓበሻ ትፈልጥዮም እንዶ? ኩሎም ሓበሻ። ወይ እቶቶም ከይፍለጥ እዩ። ምክንያቱ ኣብኡሲ መን ኢኻ ሽምካ፣ ክንደይ እቶትካ፣ ትኽእል ኣለኻ ነዛ ማኪና እዚኣ ገለመታት እንዳበለ ስለ ዘሎ፣ እቶቶም ከይፍለጥ ክኸውን፣ ወይም ድማ እቲ ናይ ኮሳይን ዝበሃል ወይ ከዓ እቲ ናይ ዋሕስ ዝበሃል ኣይተረድኣናን ማለት እዩ። እሞ ኣዕሩኽትኻ እንድዮም፣ እንታይ እዚ ሲ እንታይ ኣለዎ? ኣዕሩኽቲ ብቓል፣ ኣዕሩኽቲ ብቓል እዩ፣ ብቓል። ልዋም፣ እዚ ኩሉ ጌርካላስ፣ እዚ ኩሉ ሓጊዝካያሲ፣ እሳ እንኮላይ ከምኡ ጌራ? ዋይ! ኣብ ሂውስተንን ከባቢኣን እትነብሩ፣ ስንኹም ድማ ብቡን፣ ብሻሂ ወይ ብመግቢ ብጫ ንዝኾነኩም፣ ንስኒ ዘይጎድእ፣ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ፣ ኣስናንኩም ጸባ ምስልዎ። ደኣ በይንኻ እንዳተዘረብካ ትኣቱ? ደሓን ዶ? What happened? ንዓስ ኮፍ በል። ዝወዓልናዮ መዓልቲ። ዋ። ንዓ፣ ንዓ ኮፍ በል። ንዓ እሞ። እንታይ ዳ በሃል? እንታይ ኮንካ ኮፍ በል እስኪ። ረሃፅ ንርሃፅ እምበር ኮንካ መፂኻ? ግደፍና እስኪ በጃኻ ኢለኪ። እንታይ ኮይና ድማ ሕጂ? እንታይ ዓይነት ጋዲ በጃኻትኩም? ተሓይሽ ኢልና ገዚእናሲ። Are you okay? ደሓን ዲኻ? ኣነስ ደሓን እየ፣ ግን በቃ ትካል መዓልትና ውዒልና በቃ እግዚኣብሔር ሲ ተሓይሽ ተባሂሉ ተገዚኡስ እንታይ ገለ ዓይነት መርገም ነይሩና ድዩ? እንታይ ፈሊጠልኪ፣ እንታይ ፈሊጠ? ኣጆኻ፣ እዋ፣ ከምኡ ኣይተማርር። እቲ ሓደ ካብቲ ሓደ ወፂኦ ዘልካስ እቲ ሓደ እዚኣ ኸዓ ትኸኽ ኣቢላትኒ ሕጂ በቃ ኣብ መገዲ ጠጠው ኢላ ዘዳፍኣኒ ስኢነ። ዋይ ሓወይ። ብኻ ደዊልካለይ ምሓገዝኩኻ እንደ ነይረ። ምሓገዝክኒ ግን ኣብ ቀረባ ኣይኮንኩን ነይረ እያ። ክንደይ መዓልተይ እኮ እያ በቃ ናይ በዓልቲ ዘይትድውለሎም ከነቶም፣ I don't know፣ ቀረባ ዘለዉ ገለ። ዋ፣ ኣብ ማእከል መገዲ እንድያ ነይራ። ስለዚ ብዝኾነ ግን እቲ ዘሕዝን፣ ሓዳስ ማኪና ኢልና ገዚእናስ ቀይርናስ እንደገና ከዓ፣ ወርሑ እኳ ዘይገበረ። ባዕ። ናትና ዕድል ስገለ እዩ። እንታይ ዋይ፣ I'm sorry፣ በቃ። ያ። ምናልባት እቲ ዝሸጠለይ እኮ ኣነ እኳ ንማሕርና ኣሚነ እየ እምበር። ምናልባት እኮ ከምኡ ኢላ እንዳ ኣበየቶ ስለ ዝኾነት እኮ ኸውን ሸይጡለይ። I don't know. I don't know ከመይ ጌርና ከም ንኣምን። እዛ ኣረገት ከምኡ እያ ገሪ እንታይ ደኣ። ሄሎ መክድየ። ሄሎ ዛና ሓወይ፣ ከመይ ኣለኩም? ሰላም፣ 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 ከመይ ኢልክለኺ? ደሓን ደለኺ? ደሓን ዲኻ? ኣምላኽ ይመስገን። ነዊሕ ኮይኑ ከይተራኸብና። ኣቲ ማክሊላ፣ ብጣዕሚ፣ ብጣዕሚ ነዊሕ ኮይኑ። ኩልና ተጣፊእና በቃ። ተጣፊእና። ማክሊላ፣ ከመይ ኣለኺ? ደሓን ደለኺ? ከመይ ትኾኒ? ሰላም፣ ኣምላኽ ይመስገን። መስከ፣ ከመይ ቀኒኺ? እግዚኣብሔር ይመስገን። ከመይ ኣለኺ? ርሑስ በዓል ልደት፣ ርሑስ ኣዲስ ዓመት። ኣሕቢሩ፣ ኣሕቢሩ፣ ተጣፊእና። ዋይ፣ ተጣፊእና ነዊሕ ጌርና። እንታይ ይበሃል ጓለይ? ተጣፊእና፣ በቃ፣ ዝላዝኪ፣ ዋላ እቲ ምድውዋል እውን እንዲና ተጣፊእና ጸኒሕና። በቃ፣ ሕጂ ክንራኸብ ኢና፣ በቃ። ዓመትና ግበሮ። ኣሜን፣ ኣሜን። ገዛኸ ከመይ ኣለዉ? ኩሎም ደሓን ደለዉ? ኩሎም ደሓን እዮም፣ እግዚኣብሔር ይመስገን፣ ሰላም እዩ። ከመይ ኣለኹም ንስኹም ከ? ንሕና ጽቡቕ ኣለና፣ ማክድየ። ደሓን ኢና፣ ደሓን ኣለና። ቆዶብትለይ ደኣኒ፣ በቃ፣ ናይ ማኪና ሰንከልከና ኣብያትን በጃ ኢለኪ ሕጂ ሲ። ማኪና ክቕይር ደልየሲ፣ ዋላ ጀስት ኮሳይነር ስኢና ናይ ሓደ፣ ብዝተኻእለ መጠን 15፣ 20,000፣ ምናልባት ተበዝሐ ከኣኒ 25,000 ኣቢሉ ዝኸውን ሲ፣ ጥዕይ ዝበለት ገለ፣ ንቁሩብ ግዜ ተንቀሳቐስ ክገዝእ ደልየስ ኮሳይነር ስኢነ። እወ፣ ሕጂ ንመኪና ንኸተውፅእ ማለት ድዩ? እወ፣ መኪና ሲ በቃ ብፍጹም ኣብያትነት ክቕይር ደልየ፣ እወ። በቃ ደሓን፣ ጸገም የብሉን። ዋ። እቲ ማገደ ሓቂ ዶ? እወ፣ ደሓን ጸገም የብሉን። እንታይ ትብሉ ማለት? ዋ! እዋይ ዘማኪ። ኣቲ ማክዲ፣ ንሕና ዳኒ በቃ ዓቂብናኪ እንዲና በቃ፣ ጀስት፣ ማለት ሲ፣ ምስ ዝኹሉ ስድራን ገለን ሲ ክስታይ ኣይትኸውንና ኢልና። ጸገም የብሉን። ዋው፣ ዋው፣ thank you፣ thank you፣ ናይ ብሓቂ ብጣዕሚ ነመስግነኪ። Thank you ማክሊላይ። Thank you፣ ብጣዕሚ፣ ብጣዕሚ thank you። በቃ ዓመትና፣ ሓድሽ ዓመት፣ ዓመትና ጌርክያ በቃ። ኣሜን፣ ኣሜን፣ ኣሜን። ማክሊ፣ ብጣዕሚ ጽቡቕ ማክሊ ሓብተይ። ጥዕመካ ደውለኒ። ሕራይ ክድውለልኪ እየ እሞኒ ብሓንሳብ ከይድና። በቃ ጸገም የለን። ሕራይ፣ ሕራይ። Thank you, thank you so much። ተደዋዊልና ንኸይድ። ሕራይ ማክሊላይ። ሕራይ። ሕራይ፣ ተመስገን። ሰናይ መዓልቲ። ተመስገን። ሕራይ፣ ቻው። ቻው። እሺ፣ ቻው። ርኢኻ ኣብ ሰብ ምምካሕሲ ንሰብ ትኣምኖ ኣሚንካ ሓቲትካ እቶም ዝኣመንካዮም ኩሎም ኣብኦም ከይትውከል ኢሉ እግዚኣብሄር ድማ በቃ ኣዒንተይሲ ናብ ኣኽራን የልዕል ኣለኹ፣ እቲ ረድኤተይ ካበይ እዩ ዝመጽእ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሄር ኣምላኽ እዩ ዝመጽእ ከም ዝበለ ርኢኻ ናብ ሰብ ከይንውከል ነዚኣ መን ተጸብይዋ እዛ ማኪሲ ኣይ ዘመድና ኣይ ከምዚ ኢላ ስሕራይ ከተብለካስ ተኣዚዛ ክኸውን ኣለዎ እምበር እቶም ዝኣመናዮም ዘይበሉስ፣ ብማኪ እግዚኣብሔር ባሪኹና። ብሓቂ እግዚኣብሔር ኣምላክ ስሙ ተባረኸ ይኹን። ትባረኽ ብሓቂ። guys looking for a new car? Yeah. What are you looking for? Yes, sir. My name is Mark. Oh. How are you? Mr. Mark, how are you? I'm doing good, doing good. How are you? Oh, well, I like this car. You like this car? Yes, sir. Oh, we have a good price on this car. Are you looking to buy today, or when do you need it? Oh, Look, if you buy today, I give you even better price. How much? This car right now is on sale for 13,000. Oh. Oh, that's a good price. Okay, how about 10,000? You want a good price? What about a new car? I'll show you a new car, and it's a great price. Okay. Clean, everything you want. There's nothing you won't like. Okay, which one? You want to look at a new car? Yeah, let's see. How about, let's look at that one right there. You see this white one? This is too big. No, no, no. This is perfect. This is a lot of money. You like this car, right? It's not too big. No, no, no. This is good. Oh, how much is this? This car is 25,000. Oh. 25,000, but it's brand new, 2023. Oh. Everything is new. That's okay, that's okay. This big, too much money. I need this car. Not, yeah, እዚኣ ትኣኽለኒ። Look, okay. ኣነ ተኣሽሙ እየ ዝደሊ በቃ። I can make you a deal. If you take this car today, 23,000. No, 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 no. New car. This one, 10,000. This one. No, no, no. This, it already has the discount. You have to talk to the manager to get more on that. But this, I can help you with this. 23,000. You take it today, it's yours. Okay, I need discount. Okay. So this car here, yeah, you like this car? Yes. Look, let me show you this car. It's good. That's a good one. You like this color? This is a new color. Yeah, but this, they just started this year. How much is it? How much the money? Wait, I'll tell you the price in 1 minute. Let me just show you this. This is a good car. Okay. Oh, I like this. You see how the glass is already tinted? You don't find this. This is very new, a very stylish design. Look at the front. You see how this front, very modern car? Look at this. You see this? You don't find this a lot. This is a very, very stylish, new, modern design. I like it. Okay, so this car is, it has 20,000 miles, and you can have this car for $20,000. Everything nice. You like this? I like this car. You like this? But discount, discount. Okay, I'll make you a deal. If you test drive this car and you like it, maybe we could talk about a better price. You want to test drive? Yeah. Okay, I'll go get the key and we'll test drive and then we can talk about a better price. Okay, but better price, good price. Discount price. I'll do what I can. Okay. Let me get the key. I'll be right back. All right. Okay. ማክዲ ነይ። You can sit inside. Okay, I'll be right back. Getting the key. ጽቡቕ ዋጋ ተሂብካ ጽቡቕ እያ። ያ ንስኺ እንዲኺ በቃ ላይፍ ሴቨር ኮንክ ዘለኺ። ስለዚ ሲ ቀዳይ ነገር ጉድልና ክንብሎ ኢና። ካልኣይ ድማ እዛ ማኪና እዚኣ ፈትያ ኣላ። ምክንያቱ ብጣዕሚ ክስታት ኣለዋ መስለኒ። እስኪ እቲ መፍትሒ ምስ መፀ ደኣ ክርእዮ እምበር፣ ብጣዕሚ ታሽታት ኣለዋ። ጀስት ኣውቶማቲክ ዓይነት እያ። እዚ መትሓዚ ኣለዋ። ከምዚ እኳ ርኢ ይፈልጥኒ። ከምዚኣ ዘለዋ ማኪና ርኢ ይፈልጥኒ። ህራም ድማ የብላን። ውሽጣ ድማ ብጣዕሚ ብጣዕሚ ፅሪቲ። ብጣዕሚ ፈትያ። እዚኣ ድማ እኽልቲ ሕጂ ንነክስት 5 ክሳብ 10 ዓመት እንታይ ገደሰና ኣነ። Okay, I have the key to your new car. You ready to go test drive? Yes, sir. All right. Yes. Let me come on the other side and we can go test drive. Okay. All right. All right. Come on, this way. Okay, let me trade places with you and we can go test drive. Thank you. ከመይ ፈቲኻ? ብጣዕሚ ፈትያ። ግን ሰዲኣ ይኹን ሞተራ ይኹን ዋ። ዋና ነገር ናይዛ ዓዲ ከዓኒ መኪና ስለ ዝኾነ መኪና ክትዕልካ ኣለዎ። Sir, you don't mind if we speak in our language, right? No, no, no. Do you like this car? How do you feel? I like it very, very much. Yeah? Good. Yes, I like it. The only thing is, give us a discount. About the discount, you know, I'll see what I can do, but we may have to talk when we get to the office. Okay. But this car, you want to buy it, right? You like the car? Okay. Yeah. If you like the car and you're ready to buy, we can make something work. Okay. Yeah, we'll make something. Okay, thank you. Yeah. ማክሊ፣ እዛ ማኪና እዚኣ ግጥዕም ዲኺ ትፈልጢ? እዚ ሰድያ፣ እቲ መጸግዒያ፣ ገለመታት ክትሪኣ እንዲኺ ደሓን ምስ ገዛእናያ። ብጣዕሚ እያ ጥዕምቲ። ዝበለና ዶ ክንከይድ እኮ እያ ዝብል ዘላ። ካብዚኣ ወሪድካ ናብቲአን ምኻድ ማለት እኮ እንደገና፣ ዋ! Please take a seat. Okay, thank you so much. So, you like the car? You ready to buy it? Yes, I like it. Your new car, both of you like this car? Yes, we like it. If you give us discount. Did I tell you that we just got this car? This is the only one that we have. I actually haven't seen many people with this car before. Other dealers, they don't really have this car. ማክዲ፣ ክሪኦ ከለኹ እዚ ዝጎድለና ኣይመስለንን፣ ግን ክንደይ ክንብሎ? ደልዮማ ኣለዉ ኢሉ ከዓኒ፣ ካብታ ዘለዋ ፍንክት ኣይብልን ኢኻ ይብለና። ግን ብጣዕሚ ጽቡቕ መኪና ኢኻ ረኺብካ ዘለኻ። ከምዛ መኪና ኣይትረክብን ኢኻ ሕጂ። እወ፣ ግን ብጣዕሚ ከቢረን እየን ዘለዋ እቶም መካይን። እወ፣ ከቢረን ኣለዋ። ግን እስኪ ክንዓድየን። How much is the final? So this car is 19,999. So it's only gonna be about 342 a month. That's actually a very good price for this car. Okay. You're getting a very good deal. So no discount, that's it? No, so that's the final? No, no. This car discount? No, no, no. This is a very rare car. And it's already at a good price. ርኢኺ፣ ፈቲናያ ስለ ዝፈለጠ፣ ፈቲናያ ስለ ዝፈለጠ ኣይጉድልን ኢሉ፣ 20 እዩ ዝብለና ዘሎ። ስለዚ ክንደይ ክንብሎ? ኣነ እብል ኣለኹ 18 ተዋፅኣና ንብሎ። ክንሰማምዕ ኣለና እምበር ብጣዕሚ ጽቡቕ ዋጋ ኢኻ ረኺብካ ዘለኻ ሕጂ። ብ20? ኖ፣ ወላ 18 ተሂብካ ጽቡቕ። እወ። ግን ብጣዕሚ ጽቡቕ መኪና እዩ። ኣይ ዋግኡ እዩ ኣይትረኽቦን ኢኻ ብኸምኡ። Well, okay. Drive out. Okay. We can pay you 18,000. 18,000 for this car. Yeah, for this car. 18,000. That's a small car. Look, the best price I can give you. Most people don't even give a discount for this car. But because you like it and I know you want to buy it, I'll work with you. I can give you $500. $18,000 right now. If you want, you can ask even your boss. ምስ ይሕተቶ፣ ዋላ ነቲ ሓላፊ ይሕተቶ፣ ዋላ ነቶም ዋና ይሕተቶ፣ ዋላ ነቲ ካልእ ይሕተቶ። እዚኣ ካብ 18 ክህቡኻ ይኽእሉ እዮም ተሓቲቶም። ፈቲናያ ፈሊጡ እዩ እኮ። 500 ኢልካ ደኣ ምጉዳል ኣሎ እዩ። ፈቲናያ ፈሊጡ ን500 ጥራሕ ኢልና። ናይ 20,000 500። Okay, Mister Mark. Okay. በቃ፣ final. Yes. We can pay you 18,000. That's it. We cannot go beyond that. Okay. So you can ask your boss maybe. Okay. I'll ask him. But before, I'm just gonna need you to. Who's buying the car? Who's signing for it? I'm gonna sign, and she is my co-signer. Okay. Then both of you are gonna have to sign, and then I can go talk to the owner. Okay. Okay. All right. Just sign your name. My name here? At the top. Yep. Okay, በራሕ ሓንጣል። And you're not making a loan here. This is just for information. It's fine. Okay. Okay, and you can put the date here. Today's, Okay, and then just the signature there. All right, and because you're co-signing, I'll just need your signature right there. Okay, that's it. So I'll talk to him, but I don't know if he's gonna go to 18,000, especially not for that car. But I'll see. We'll see what we can do, and when I come back, I'll tell you what he says. Okay, Mister Mark. Okay. Thank you. All right, just Thank you so much. Don't get your hopes up, but I'll do what I can. Okay. All right. All right. ብጣዕሚ መካይን ከቢረን እየን ዘለዋ፣ በዚ ሕጂ ክትረክብ ኣይትኽእልን ኢኻ። ግን ከምዚ ዕድል ምርካብካ ከማን ብጣዕሚ ጽቡቕ። ክርከብ ኣይከኣልን እንዲ፣ ግን እንዳ ሓሳብሲ ብዝበለካ ኣይኮነን። እንዳ ሓሳብ እኮ ግምቱኻ እኮ እዩ። ደሓር ተጉዲሉልካ ጽቡቕ። እወ፣ ሕጂ ኣጉዲሉልና ክንብሎ ኢና እምበር፣ እንተ ደኣ ዘይጎድል ኮይኑ ክንገዛ ኢና። በቃ። Hey, boss. Okay. So we have two customers here. They, you know that new Hyundai that came in, the Elantra? Yeah. They want to buy it, and I've been trying to get them to buy this car, but they're asking for a big, big discount. Oh, really? Yeah, I think it's 19,999 right now. They want They want it for 18. They're serious, but I don't know. So this is their information here. I don't know what you want to do. It's a steep discount. Like I tried to explain to them, they insisted that I come ask you for your input. Wait a minute. Okay, I will handle it. No, I can go tell them. If you want to decide on a price, I can go tell them. You don't have to go. Okay, I know those people. Then I will handle. Oh, I will handle. Yeah, I know Okay, them. But okay. And Are you sure? Because you never talk to customers. You want to talk to this customer? I can just go tell them. But when I read the names, I know that this person. Oh, you know the person. It's familiar. Then I will handle it. Oh, really? Okay. Thank you, Mark. Okay. You're the boss. Okay. Thank you. ከምዚ ዘይደለና ዋላ ብድድ ኢልና ክንከይድ ክንሓስብ ኢና። እንተ ደኣ ስቕ ዝብል መሲሉ ክሳብ 19 ተይበካ ማለት እወ፣ 19 እንታይ ይበና ሽዑ ኣይትገድፈን። ብዝኾነ ግን ኣይትገድፈና እዛ መኪና። ግን ርግፀኛ ዲኺ ኣደይ? ከምዚ እኮ በቃ ኣብ ህይወተይ ኣጋጢሙኒ እውን ኣይፈልጥን እዩ፣ ገሪምኒ። ሕራይ በል በቃ፣ ክብረት ይሃበለይ በቃ። ሕራይ፣ ቻው። Okay, I gave him your information. He said for some reason he wants to come talk to you himself. Normally I do this, but he wants to come talk to you. I don't know why. Okay. All right, it was good talking to you, and Thank you. Good luck with the car. Thank you so much. Thank you. Thank you so much, All right, Mr. he'll be in a minute. Okay. All right. ኣብ ሂውስተንን ከባቢኣን እትነብሩ፣ ስንኹም ድማ ብቡን፣ ብሻሂ ወይ ብመግቢ ብጫ ንዝኾነኩም፣ ንስኒ ዘይጎድእ ኬሚካል ድማ ዘይብሉ ዘጻዕዱ መገዲ ኣሎና። ስለዚ ንዑ ኣስናንኩም ጸባ ምስልዎ። ሰላም ሰላም፣ ናይ ኣምላኽ ንዓኹም። ሰላም ሰላም። ደሓን ዲኹም? ሰላም፣ ከመይ ከመይ ኣለኹም? ደሓን እግዚኣብሔር ይመስገን። ደሓን እግዚኣብሔር ኣለኹም? ይመስገን። ከመይ ትኾኑ? እግዚኣብሔር ይመስገን። ከመይ ኣለኹም? እግዚኣብሔር ይመስገን። እንኳዕ ደሓን መጻኹም ናብዚ ካምፓኒና። እዋ። ከመይ ኣለኹም? ደሓን ዲኹም? ሃላ እግዚኣብሔር ይመስገን። እዚ ደኣ ኣብዚ ዲኻ ትሰርሕ? ኖ ኖ፣ ኣነስ ናይዚ ትካል ዋና እየ። እዋ። እዋ እዋ። ናይዚ ናይ ማኪና መሸጢ ትካል ዋና? እዋ እዋ። እዋ። ናይ ሓበሻ ኸ ኣሎ ድዩ? ናይ ትካል ከምዚ ዝኣመሰለ ርኢና ኣይፈልጥን። ሳላኹም ኢና ኣብዚ በፂሕና። ንሕና ደኣ እንታይ ጌርናልኩም? ብመንፈዓትኩም ደኣ እምበር። ኖ ኖ፣ ብርግፅ። ወይለይ፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። እዚ ኩሉ ትርእይዎ ዘለኹም ምስ ኣነን ሓወይን ኮይና ኢና ከፊትናዮ። ኣብ ቨርጂንያ ከምኡ ካምፓኒ ከፊትና፣ ጽቡቕ ተሳኺዕልና ከይድና። ከምኡ እውን ኣብ ኣትላንታ ከፊትና ካልእ። ሕጂ እውን ሓደሽቲ ኢና መጺና ናብዚ ሂውስተን። እዚ ኩሉ ተገብረ ግን ብርግፅ ብዘይከሓድ ሓቂ ካባኹም እዩ ኮይኑ። ካልእ ውዕለታ እኳ ኣይገበርናን ብርግፅ፣ ግን ኣዚና ክነመስግን ኣነን ሓወይን ዝሓለፍናዮ ህይወት ስለ ንፈልጦ ኣብዚ ዝበጻሕናዮ ብሰንኩኹም እዩ። ኣዚና ኢና ንኣምላኽን ንዓኹምን ነመስግን። ሕጂ ግን ብዕድል ተራኺብና ኣለና። ብመንፈዓትኩም ዝገበርኩምዎ እምበር። እንኳዕ ደሓን መጻኹም እሞ ንሂውስተን። እንኳዕ ደሓን ጸናሕኩምና ማለተይ፣ ብርግፅ ናህና መንፈዓተይ ኣብ ዘብፂሐና ዝብለሉ ኣነ ነገር የብለይን። ኣነን ሓወይን ናይ ኩሉ ቤተሰበይን ማለተይ፣ ማለት ብምንም ካብ ህይወትና ክሕከኽ ዘይክእል ነጥቢ ደቐመጥኩም ንስኹም ኢኹም። ማለት ዕድል ኣይገበርኩን። ቅድሚ ሕጂ፣ ቅድሚ እዚኣ ሰዓት እዚኣ ሲ መፂአ ክረኽበኩም ምግባእ ንብ ሂውስተን። ግን እቲ ጉያ ናይዛ ዓዲ ነገር ጉያ ጉያ ስለ ዝኾነ ኢና ዕድል ስለ ዘይረኸብና እምበር፣ ግን ብርግፅ ዓብዪ ውዕለት እዩ ኣብ ህይወተይ ዝገበርኩሞ። በዚ ኣዝየ ከመስግነኩም ከዓ በዚ ሰዓት እዚ መን? ኣነ? ይብለኒ። እዋ። እወ ንስኹም። ኣታ ኣበይ ንፋለጥ ደኣ? ኣበይ እሞ እየ ገይረልካ እቲ ውዕለታት ደኣ? እዚ ሕጂ ግዜ ተቐያይረ ቁሩብ ዘይክትፈልጡኒ ትኽእሉ ኢኹም፣ ግን ደሓን፣ ለተ ንጉስ ሃይላይ ትበሃል ትፈልጡ ዶ ትኾኑ? ዋዕ! ለተ ንጉስ ሃይላይ? ለተ ንጉስ ሃይላይ ሰይቲ ዘርኣብሩኽ? እዋ እዋ እዋ። እንታይ ትብል ኣታ? ብርግፅ ኣነ ወዲ ኣበይ ትፈልጣ? ንሰን ኣደይ እየን ንዓይ። እዋ! እዋ። ዋይ! ያ፣ ብጣዕሚ ኣምላኽ ሰናይ ገይርልና ተራኺብና፣ በዚ ዕድል እዚ ተራኺብና። ብጣዕሚ ማለት ከመይ ገይረ ከም ዝገልጾ ሓጎሰይ ኣይፈልጥን። ኣብ ህይወተይ ዓቢ ንስኻ ወዲ ዘርኣብሩኽ ኢኻ? እወ፣ ኣነ ወዲ ዘርኣብሩኽ እየ። ኣቦና ኣዚና ንፈትዎ ተፈለየና ግዜ ኣብ ህይወትና ዝገበርኩሞ ዓቢ ነገር ኣነ ንሓወይን፣ ኣነ ካብ ሓወይ ቁሩብ ዕብይ ዝብል ስለ ዝነበርኩ፣ እሞ ኸዓ ንቆልዓ ብንእስትኡ ከሎ ዝገበርካሉ ነገር ዝርሳዕ ስለ ዘይኮነ፣ ኣዝየ በቃ እንታይ እሞ ክብል ሕጂ፣ ዋይ። በቃ ሽምኩም፣ እዛ ሽምኩም ሲ ፍልይቲ እያ። ናይ ቀደም እንዲኻ መሊስካኒ። እወ፣ ብርግጽ፣ ጽቡቅ እሞ ግዜ ንስኻስ ነይሩ። ብሓቂ ወዲ ዘርኣብሩኸ? እወ፣ እወ፣ ተዓብዩ። ጎቢዝካ ገለስ እሞ ጭሕምን ገለን ጌርካ ጎቢዝካ። ማርክ መጺኡ እዚ ወረቐት ምስ ሃበኒ ሲ፣ በራሕ ሓንጣል ድብል ምስ ኣንበብኩ፣ ዋ፣ በቃ እንታይ ከም ዝገብር እውን ኣይፈለጥኩን። እታ ድገበርኩ ሓንቲ ነገር ተላ ናብ ኣደይ እየ ደዊለ። ሕጂ ነደይ ደዊለ ምስ ሓተትክዋ፣ እወ ንሶም እዮም ምስ በለትኒ፣ ብጣዕሚ እየ ተሓጒሰ ኣብ ህይወተይ ምሉእ። ዋ። ብጣዕሚ እየ ተሓጒሰ። ኣነሲ ዘይርስዖ ነገር፣ ቆልዓ ከለኹ፣ ካብ ተራኸብናስ ክነግረኩም፣ ክትመፁ ከለኹም ብጣዕሚ ኢና ንሕጎስ ነይርና ኣነን ሓወይን። ምኽንያቱ ክትመፁ ከለኹም ሒዝኩሞ ትመፁ ነበርኩም መፃወቲ። እቶም ካልኦት ዘይረኽብዎ ዝነበሩ፣ ንሕና ኣቦና ዝሰኣና፣ ስኢና ከለና ክንሳስ ልዕሊ ማንም ሰብ ግን ብሳላኹምሲ ንነብር ነይርና። መፃወቲ ናይ ቆልዑ ሒዝኩምልና ትመፁ፣ ሓደ ሓደ ግዜ ንኣይስክሪም ሒዝኩምልና ትኸዱ፣ ሓደ ግዜ ዘይርስዖ ብሽግለታ ገዚእኹምልና። በቃ ምስ ሓወይ ምሉእ ለይቲ ሽዑ፣ ምሉእ ለይቲ፣ ምሉእ ለይቲ ኣብቲ ውሽጢ ገዛና ክነብላ ኣምሲና። ኣነ ከመይ እግዚኣብሄር እዩ ምስትውዓልኩም ባሪኽዎ ከማን ካበይ ኮይኑልኩም? በቃ ኣብዛ ሰዓት እዚኣ ንሪኣ ኣለና ሲ ምሉእ መዓልቲ ብስራሕ ንውዕል እሞ ምንም እኳ ኢና ክንገብር ደይ ንኽእል። በቃ ካብዛ ስራሕ ንገዛ። እስኹም ግን ገዛኹም ደቅኹም ርኢኹም፣ ካብ ስራሕ ውዒልኩም መጺኹም ከኣ ካብታ ዝረኸብኩማ ከኣ ነደይ ከተካፍልዋ ክትህብዋ ከለኹም ሲ፣ ዋ፣ ኣይ፣ ከመይ እግዚኣብሄር ባሪኹ። መስገኒት ኮይና እምበር ክንደይ ዝኸውን ኮይኑ? ኖ፣ ኖ፣ ንርኢ፣ ኣነ ክንደይ ዝኸውን ኮይኑ? ክንዓቢ ከለና እንዲና ንሪኦ ነርና እኮ፣ ዘይንኽሕዶ እኳ ኢላ፣ ማለት ሲ፣ ዝበለትና ጥራይ እውን ኣይኮነን እኮ። በቃ ኣነሲ ዕብይ ዝበልኩ ካብቲ ሓወይ ስለ ዝነበርኩ ኩሉ እየ ዝተባህል ነይረ። ኣደይ እውን ተሓጒሳ፣ በቃ እዚ ሽም ምስ ለዓልኩላ እወ። ብጣዕሚ ተሓጒሳ። እወ ንሶም እዮም ዝወደይ ረኸቦም ገለ ኢላትኒ። ብጣዕሚ ተሓጒሳ። ንፉዕ፣ ንፉዕ፣ ብጣዕሚ። ንፉዕ ዝወደይ፣ ንፉዕ፣ ንፉዕ። በቃ ራዛ ናይ ኣቦ ሓዛ ጌርካያ፣ በቃ ኣቦኻ እውን ህርኩት እዩ ነይሩ። ንፉዕ እዩ ነይሩ። ስለዚ ናትኩም ንስኻትኩም ምስ ሓውኻ፣ ከምዚ ትካላት ጌርኩም፣ እ? እግዚኣብሄር ረዲእና። ብጣዕሚ፣ ብጣዕሚ ጽቡቕ ንስኹም እውን ነፊዕኩም። ብርግጽ ንኣምላኽን ንዓኹምን ነመስግን። በቃ ረዲእኩምና፣ ሓጊዝኩምና ኣብቲ ዘድለየና ግዜ። ንሕና እውን ሕጂ ከምኡ ዕድል ተትፈጥረልና፣ ማለተይ ከምኡ ከምቲ ናትኩም ክንገብር። እቧ፣ ኣየናይ ኮይኑ ንሕና ደኣ ንስኻትኩም ደኣ ነፊዕኩም። ንዓኻን ንሓውኻን ነዴኻን ክንሕግዘኩም ዝብል መደብሲ ኩሉ ግዜ ምሳና ክትከውን፣ ዝበላዕናዮ ክትበልዕ፣ ዝተኸደንናዮ ክትክደን፣ እንተቆረርና ምሳና፣ እንተመሞቕና ምሳና ክትከውን ዝብል ሓሳብ ነይሩና። ግን ምስቲ ናይ ኣቦኻ ምዕራፍ ነዛ ዓዲ ጸሊኣቶ፣ ጸሊኣቶ ድማ ሒዛትኩም በቃ ንዋሽንግተን ዲሲ ከይዳ። ኣሜን፣ እንኳዕ ኣሜን። ብኣኻትኩም ተሓጎሰት። ኣሜን። እዚ ኩሉ ናትኩም ጻዕሪ እዩ። ናትኩም ሰናይ ህያብ እዩ ናብዚ በጺሕና ዘለና። ኣቦይ በራሕ፣ ሕጂ እዛ ማኪና ፈቲኹማ ኢልኒ፣ እዛ ሓዳሽ ዝመጸት እዋ፣ መኪና። እዋ፣ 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 ፈቲናያ፣ እወ፣ ፈቲናያ። ዋ፣ ብጣዕሚ ጽቡቕ። ፈቲናያ። ስለዚ ትፈትዎ እንኳዕ ረኸብኩም። ደሓን፣ ዋ፣ ናይ ወዲ ሓወይ ተኮይኑ ደኣ ደሓነይ፣ ዋላ እቲ ዝበለና ንኸፍሎ። ዋ፣ ኖ፣ ኖ፣ ደሓን። ሕጂ እዚኣ እንዲኹም መሪጽኩም? እወ። እዚ ንዓይ ካብቲ ኣብ ህይወተይ ዝተገበረለይ ዘለና ኣብ ህይወተይ ነጥቢ ብዛዕባኹም፣ እዚ ድማዛዘኖ ውዕለታ ናቱ እውን ክኸውን ኣይክእልን እዩ። ሕጂ እንታይ ኢና ክንገብር? እዚኣ ከም ደለዋ ምንም ሽግር የለን፣ ግደፍዋ። ኣብዘን መካይን ኣብዚ ደለዋ፣ ኣብዚ ናተይ ትካል ደለዋ መሪጽኩም። እታ እዚኣ ንዓይ ክትኮነኒ እያ ትኽእል ዋ፣ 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 ኢልኩም ዋ፣ ኢኹም ዋ፣ ዋ፣ ትወስን። ወዲ ኖ፣ ኖ። ሓወይ፣ ንዓ፣ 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 ደሓን፣ ንዓ። ኖ፣ ኖ። ንዓ፣ ሕጂ ብዛዕባ እዚ፣ ንዓ። ብዛዕባ እዚ ወረቐት፣ ወረቐት ኣነ ምሳኹም ወረቐት ኣየድልየኒ፣ ገለ ኣየድልየኒ፣ ዘድልየኩም ኩሉ። ካልእ እንታይ እዩ ክግበር ትደልይዎ? ካብዚ ዘለዎ ማኪና ዝደለኹማ ክትወስዱ ትኽእሉ ኢኹም። ዝደለኹም። ኖ፣ ኖ፣ ስማዕ እሞ፣ ምኽንያቱ ንዓሞ ኣብ ወዲ ህይወተይ ሓወይ፣ ንዓሞ ወዲ ሓወይ፣ ንዓሞ፣ ንዓሞ፣ ጽቡቕ እንዲኻ፣ መችስ ልክዕ ኣብ ናይ ኣቦኻ እንዲኻ። ኣነ ከፊለ ክኸፍለካ፣ ንስኻ እውን ክትረኽበሉ ኢልካ፣ ሊቸንሳ ዝበሃል ናይ መንግስቲ ኣሎ፣ ዝኽፈል ናይ ሰራሕተኛ ኣሎ፣ ዝኽፈል ናይዚ ከባቢታት ኣሎ። ስለዚ ሲ፣ እቲ ዝረኸብኩኻ ክንዲ ሚልዮናት እዩ ዝኸውን ዝወደይ። ኣበይ እንኳዕ ረኸብኩኻ፣ እንኳዕ ተዓወትካ። እምበር እዚኣ ሲ ደሓነይ ክኸፍል ይኽእል እየ። ኣበይ በራሕ፣ ክትበጽሕ ስምዑኒ እሞ ትኽእል እያ፣ ንዓይ። ደሓን ክኸፍላ ይኽእል እየ፣ ደሓነይ። እዚ ትብልዎ ዘለኹም፣ ብርግጽ ከምኡ እንድዩ ብዛ ዓዲ። ግን ኣነ ኸኣ ድብለኩም ዘለኹ ሲ፣ ወየ ደኣ ቅድሚ ሕጂ ክገብሮ ነይርኒ እዩ ናተይ ስንፈት ኮይኑ። ክገብሮ ዝግብኣኒ ዝነበረ እየ። ሕጂ ግን ኣምላኽ ሲ ሰናይ ፍቓዱ ኮይኑ ኣራኺብና ኣሎ። እንተ ናተይ ስንፈት ኮይኑ እየ ዘይረኸብኩኹም ኣቐዲመ ሕጂ ዝብላ ዘለኹ ግን ኣነ ሲ እዚ ኩሉ እዚ ትካል ገይረ ሲ መሰረተይ ካበይ እዩ እንተ ደኣ ኢለ ንስኹም እታ ኣደይ ነቦይ ዝሰኣነትሉ ግዜ ሕጂ መሬት ጸልሚትኒ ዝበለትሉ ግዜ ንስኺ ግን ኣጆኺ ኣለና ኣብ ጎንኺ ኢልኩም ንዓይ ንሓወይ ናብዚ ክንበጽሕ ደብቃዕኩምና ስለ ዝኾነ ሕጂ እዛ ማኪና እዚኣ ሲ ዋላ ሓንቲ ንዓይ ምንም ነገር ኣይኮነትን። እዛ ማኪና እዚኣ ኣይኮንኩን ከዓ ዝዛረብ ዘለኹ ሕጂ። እዘን ኣብዚ ዘለዋ ሲ ትደልይዋ ንዓኹም። በቃ ንክንድዚ ዓመት እዚኣ ንዓይ ክትከውን እያ ትብልዋ ነገር እንተ ደኣ ሃልዩ ካብዚኣ ውሰዱ። ሕጂ እዛ ዝፈተኹማ መኪና እዚኣ ንእሽተይ እያ፣ ንዓኹም እውን ምስ ዕድሜኹም ትኸውን ኣይኮነትን። ጽብቕቲ መኪና እንድያ፣ ግን ብዋጋ ብዋጋ ሪኢኹም ኢኹም ናብኣ ወሪድኩም ትኾኑ። ሕጂ ኣነ ግን ንዓኹም ዝብለልኩም፣ ከም ኣቦ መጠን ንዓኹም ዝብለልኩም፣ ሓዳሽ ዝመጸት ጽብቕቲ መኪና ኣላ፣ ንሳ ከርእየኩም እየ። ንሳ ሒዝኩማ ክትከዱ ኢኹም። እንድሕር ከም ገለ ዘይፈተኹማ ግን፣ ኣብ ድላይኩም ቀኒኹም ዋላ መጺኹም ካልእ ትወስዱ። ኣታ ወዲ ዓርከይ፣ ሓዳስ ዝመጸት እዩ ድበኩም ኣታ ንዓኹም። ወዲ ዓርከይ፣ ደሓን ኣነ ኸኣ ክኸፍለካ እየ። ዝኸፍላ እንተኾይነ ክኸይድ ክሪኣ። ኣታ ግደይ ትጽብቕ መኪና እያ። እዋይ! እዚ ኣምላኽሲ እንታይ ኢለ እኮ ከም ዘመስግኖ እኮ ቃላት እኮ ሓጺሩኒ። ብጣዕሚ፣ ብጣዕሚ፣ ብጣዕሚ። እግዚኣብሔር ተሓጒስካ ዶ ኣምላኽ ከማይ? ይመስገን። ብጣዕሚ፣ ብጣዕሚ። ኣነ ሕጉስ ኢለ። ዓመትና በቃ ብርህ ኢሉ በቃ። እግዚኣብሔር ለካ መገዲ ኣለዎ። እው። ብገለ ነገር ከሕልፈልና ኣለዎ። ከመይ ገይሩ ነቲ ነገራት ከም ዝቕይሮ፣ ከመይ ገይሩ ናብ ሓጎስ ከም ዝቕይሮ። ርኢኻ? ርኢኻ? እና እግዚኣብሔር ኣምላኽ ይመስገን። ብጣዕሚ፣ ኣምላኸይሲ ብጣዕሚ። ከምቲ መጠን ሃብቱ ብክርስቶስ ኢየሱስ ድሌትና ዘበለ ኩሉ ዝመልኣና፣ ኣሜን። ይመልኣልኩም እዩ ዝብል። ኣሜን። እቲ ዘድልየና ፈሊጡ፣ ስቕ ኢልካ ናይ ቀንጠመንጢ ዘይኮነ፣ ናይ ረኤለይ ዘይኮነሲ፣ ከም ተድልየና ፈሊጡ፣ ከመይ እዩ ዝመሰለት በቃ። ብጣዕሚ። እግዚኣብሔር ኣምላኽ። እቲ ዝዘራእካዮ ኣሜን። ሲ፣ እቲ ቀደም ዝገበርካዮ ጽቡቕ ቆጺሩ፣ ቆጺሩ እኒሄለካ ዝወዲ ኸኣ፣ ናይ ብሓቂ ኣምላኽ ባርኮ፣ እሱ ኸኣ ከምዚ ገይሩ ኣገሪሙካ፣ ኣሞጊሱካ። ይድንጉ እምበር፣ ዝዘራእናዮ ኩሉ ክንዓጽድ ኢና። ልክዕ። ጽቡቕ ኣሜን፣ ኣሜን። ዘሪእካ እኒሄለና፣ ንዓና ድማ ካባኻ ተሪፍካስ ንስድራ ኩሉ እኒሄለካ። ሓንሳብ እግዚኣብሔር ኣምላኽ እቲ ማዕጾ ክፉት ምስ ኣበለስ ኩሉ ነገር ዋይ፣ በሸሽ፣ ዋው። ሸሽ፣ ሸሽ፣ ሸሽ ስራሕ ኢሉ ኣምላኽ ከምኡ እንድዩ። እግዚኣብሔር ኣምላኽ፣ ኣምላኽ ጥዑም። ናይ ብሓቂ ዓቢ ነገር ገይሩልና። ንሕና እውን ብጣዕሚ፣ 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 ብጣዕሚ ተሓጒስና። ስለዚ ስም እግዚኣብሔር ዝተባረኸ ይኹን። ኣሜን። ሓዳስ ማኪናና ኣብ ሓድሽ ዓመት። ኣነ እኮ እንቲ በነፃ ሂቡኒ ክትብል ከለኻ እኮ፣ ዋ፣ እገርም እኮ እዩ። ተባሂሉን ተሰሚዑን ዘይፈልጥ። ርኢኻ፣ እሱ በነፃ ሂቡካ፣ ንዓኻ ህያብ እዩ። It's a free gift። ነቲ ሰብኣይ ግን ክንደይ ገንዘብ እዩ ኣውፂኡ ማለት እዩ። ብናቱ ወገንሲ ክሸጣ ዝሓሰባ መኪና እዩ ንዓኻ ሂቡካ። እሞ ከተዕልለኒ ከለኻሲ ዋላ ሓንቲ እኮ እዩ ዘኸፈልኩላ ክትብለኒ ከለኻ እንዴ! ወይ ጉድ፣ ብጣዕሚ እዩ ገሪሙኒ ናይ ብሓቂ። ግን እግዚኣብሔር ኣምላኽ ይመስገን ምስኡ ድማ ተተሓሒዙለይ። እቲ በነፃ ህያብ ናይ ኣምላኽ ምድሓንሲ በቲ ናይ ወዱ ደም ተኸፊሉና። ንዓና እቲ ምድሓን በነፃ እዩ። ንኣምላኽ ግና ሰማይን ምድርን ዝፈጠረ ግና ንዓና ህይወት ወዱ ኣኽፊልዎ። ኣይገርመካን?